ኢና ኣይኮናን ነበርቲ። መወልቲ ኢና ኣይሎም ኣይጽባሕ ኣብ ሓመድ በለይቲ። ሰማማዕ ንቕርብ ግዜ ኢና ኣይኮናን ነበርቲ። መወልቲ ኢና ኣይሎም ኣይጽባሕ ኣብ ሓመድ በለይቲ። ተፋቒርና ንንበር ሓቢርና ንዘቲ። ሕራይ፣ የቐንየልና። ናስር፣ ቅድሚ ዕረፍቲ ናብ ምንታይ ኢና ክንከይድ ሕጂ? እዚኣ ሳልሰይቲ ሕቶ። እቲኦም ዝዕንቅፉና ብሓንሳብ ኮይና ክንሰርሕ ሲ እንታይን እንታይን እዮም? ክህበካ እየ፣ ነዊሕ ክትዝርዝር ክህበካ እየ ኣብዚኣ። ቅድሚኣ ግን ኣነ እንታይ ክብል፣ ክልተ ነገራት ዘድልየና ኮይኑ ይስምዓኒ። እታ ሓንቲ ነፍሰ ገምጋም ትበሃል። ቅድሚ ምስ ካልኦት ብሓባር ምስራሕ ሲ ወይ ምስ በዓል መን እየ ዝሰርሕ ቅድሚ ምባልካ ሲ ኣነ መን እየ ኢልካ ክትፈልጣ ክትክእል ኣለካ። ንምሳሌ ንሕና ስኒት እንተ ደኣ ኮይና መን ኢና ስኒት? ካልኦት ናይ ደለይቲ ፍትሒ እንተ ደኣ ኮይኖም መን እዮም? ኦኬ፣ ኣነ መን እየ ክትብል እንተ ደኣ ኮንካ ንነብስኻ እንታይ ኢልካ ኢኻ ትሓታ? ኣነ ሲ ናይ ፖለቲካ ውድብ ድየ? ኣነ ሲቪክ ኦርጋናይዜሽን ድየ? ኣነ ናይ ሃይማኖት ውድብ ድየ? ኣነ ናይ ኣውራጃ ማሕበር ውድብ ድየ? መን እየ ትብል ሕቶ እያ። ካልኣይቲ፣ እንተ ደኣ ኣነ ንምሳሌ ሃገራዊ ውድብ እየ እንተ ደኣ ኢለ፣ መጀመርያ ኣነ እቲ ሰልፍ ኢቫሉዌሽን ዝብሎ ዘለኹ፣ ኣነ ነብስኻ ምግምጋም ዝብሎ ዘለኹ፣ ንሃገር ዘንጸባርቕ ኣባላት ክህልውኒ ኣለዎም። ኣይኮነን ድዩ? እዚ መጀመርያ ነብሰይ ክሓታ ዘለኒ፣ ኣነ ሃገራዊ ውድብ እየ እንተ ደኣ ኢለ፣ ወይ ከዓ ስኒት ሃገራዊት ውድብ እያ እንተ ደኣ ኢለ፣ ንኤርትራ ዝመስል ኣባልነት ክህልወኒ ኣለዎ። ብኻልእ ኣዘራርባ፣ ብዙሕነት ናይ ኤርትራ ዘማልአ ኣባልነት ክህልወኒ ኣለዎ። ጽሑፋተይ፣ ኣተሓሳስባይ፣ ኩሉ ነገር ብዙሕነት ዘለዎ ክኸውን ኣለዎ። ምስቲ ስርዓት ኣብ ብዙሕ ነገራት ዝፈላለ ክኸውን ኣለኒ። ኣብ ዴሞክራሲ ዝኣምን ክኸውን ኣለኒ። ኣብ ሓሳብ ምውሃብ ዝኣምን ክኸውን ኣለኒ። ስለዚ መጀመርያ ኣነ መን እየ ኢልካ ኢኻ ክትሓታ ዘለካ። እንተ ደኣ ኣነ ናይ ኣውራጃ ውድብ እየ ወይ ናይ ኣውራጃ ኦርጋናይዜሽን እየ፣ ናይ ኣውራጃ ማሕበር እየ እንተ ደኣ ኢልካ፣ እቶም ደቂ ኣውራጃኻ ኩሎም ዓይነት ዘለዉ ምሳኻ፣ ዋላ ናይ ኣውራጃ ማሕበር ከለኻ እውን ሓደ ዓይነት ኢኻ ትመስል። ኦኬ፣ ኣነ ናይ እከለ ዓይነት ህዝቢ፣ በዚ ሕጂ ንዛረቦ ዘለና ምዓኑ ብሄር ዝብል ኣብ ኤርትራ ኣገዳስነት የብሉን ኢለ እየ ዝኣምን። ግን ገለ ሰባት ብሄር ስለ ዝብሉ እምበኣር ኣነ ናይ እከለ ብሄር እየ እንድሕር ደኣ ኢልካ፣ ኣብ ነፍሲ ወከፍ ብሄራት ዝተፈላለዩ ኣውራጃታት፣ ዝተፈላለዩ ሃይማኖታት ኣለዉ። ስለዚ ከምዚኦም ኣባላት ከምሳኻ ኣለዉኻ ድዮም? ናይዞም ኩሎም ኣተሓሳስባኸ ኣለካ ድየ ዝብል መጀመርያ ኣነ እንታይ ምበልኩ፣ ነፍሰ ኣሰስመንት የድልየካ፣ ሰልፍ ኣሰስመንት፣ ነፍሰ ምግምጋም ዝብል። ቅድሚ ኣየና እዩ ዝዕንቅፈና ዘሎ ኢልና ምዝራብ ቀዳመይቲ ክንገብራ ዘለና እሳ ኮይኑ ዝስምዓኒ። ንምንታይ ኢኻ ከምኡ ትብል ዘለኻ እንተ ደኣ ኢልካኒ፣ ሓንቲ ምሳሌ ክህበካ እየ። ኣነ ሲቪክ ኦርጋናይዜሽን እየ ይብል። ሓንቲ ንህዝቢ ኣገልግሎት ትህብ ማሕበር እየ ንብል። ንምሳሌ ንህዝቢ ትምህር ሲቪክ ኦርጋናይዜሽን ኣላትኒ፣ እሳ እያ ስርሐይ ይብል። ሕጂ ምምሃር ኮላ ስርሐይ ንናስር ኣይዕድሞን። ምክንያቱ ናስር ካብቲ ሓንቲ ውድብ ስለ ዝኾነ። ንሃብተ ኣይዕድሞን፣ ምክንያቱ ካብቲ ኣውራጃ እቲኣ ስለ ዝኾነ። ንዓንደ ብርሃን ኣይዕድሞን፣ ምክንያቱ ካብቲ ዓይነት ኣተሓሳስባ ስለ ዝኾነ። እታ ውድበይ፣ እታ ኦርጋናይዜሽን ግን ንህዝቢ ኤርትራ ምምሃር እያ ትብል። ሓንቲ ናይ ፖለቲካ ጉጅለ ኣይኮነትን። ስለዚ እንተ ደኣ ንኤርትራውያን ምምሃር ኮይኑ ምምራጽ እንታይ ኣድለየ? ብሃይማኖት ክትመርጽ፣ ብኣውራጃ ክትመርጽ፣ ብዓሌት ክትመርጽ፣ ብውድባት ክትመርጽ እንታይ ኣድለየ? ስለዚ እንታይ ማለት እየ? ብዙሓት ሰባት ናቶም ኦርጋናይዜሽን ናይ ምምሃር ኦርጋናይዜሽን ገይሩ ከሎ ልክዕ ከምቶም ናይ ፖለቲካ ኦርጋናይዜሽን ኣብታ ቦትኡ ጥራይ ከምዚኣ ገይሩ እናተሓጸረ። ስለዚ ቀዳመይቲ የድልየና ይብል ኣነ። ቀዳመይቲ ተድልየና ነብሰ ግምገማ፣ መን ኢና ንሕና? መን ኢኻ ምስ ፈለጥካ ድሕሪኡ ምስ መን ከም ትሰርሕ ትፈልጥ። እዚ ግን እንታይ ኮይኑ፣ ኣነ ማሕበራዊ ኣገልግሎት ትህብ ማሕበር እያ ዘላትኒ እናበልኩ ናይዚ ኣውራጃ እዚ ኣባላት የብለይን ወይ ናይዚ ኣውራጃ እዚ ኣይዕድምን፣ ናይዚ ሃይማኖት እዚ ኣይዕድምን፣ ናይዚ ዓሌት እዚ ኣይዕድምን፣ ናይዚ ዓይነት ፖለቲካ ኣተሓሳስባ ዘለዎ ኣይዕድምን። ስለዚ እዚኣ ካባና ከነልግሶ ዘለና ኮይኑ ይስምዓኒ። ምናልባት ኣብቶም ጸገማት ዘጓንፉና ዘለዉ ከም ፖይንት ተቕርባ ትኸውን። ሓንቲ እዚኣ እያ። ካልኣይቲ ካብቲ ነብሰ ግምገማ ትብል፣ እንታይ ኢኻ ትደሊ? ማሕበርካ፣ ውድብካ እንታይ እዩ ዝደሊ? ስኒት እንተ ደኣ ኢልና፣ ስኒት እንታይ እዮም ዝደልዩ? ብኻልእ ኣዘራርባ ረብሓ። ስለዚ ረብሓኻ እንተ ደኣ ፈሊጥካ፣ ምስ መን ከም ትሰርሕ ትፈልጥ። ዝዓበየ ናይ ኤርትራዊ ሽግር፣ ዋላ ኣብ ደለይቲ ፍትሒ ንሪኦ፣ ማሕበር ንምግባር ቅልጡፋት ኢና፣ ውድብ ንምግባር ቅልጡፋት ኢና፣ ረብሓና ኣበይ ከም ዘላ ግን ኣይንፈልጣን ኢና። ስለዚ ረብሓኻ እንተ ደኣ ፈሊጥካ፣ ምስ መን ከም ትሻረኽ ትፈልጥ ማለት እዩ። ስለዚ ክንርስዓ ዘይብልና፣ ንስኻ እውን ተእትዋ ትኸውን ኣብቲ መግለጺ ናትካ፣ ረብሓ ትብል ሕቶ። ኣነ ክደግማ፣ ረብሓ፣ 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 ረብሓ። ኣባና እንታይ ይግበር መሲልካ? ኣነ ናተይ ማሕበር፣ ናተይ ኦርጋናይዜሽን እስከ ምስቶም እከለ ደለይቲ ፍትሒ ምስኦም ክሰርሕ ደልየ ዝብል ኣብ ርእሰይ ምስ መጸኒ፣ መጀመርያ ኣክንዲ ኣነ እንታይ ይረብሕ ካብኦም ኢለ ዝሓትት፣ እሶም ካባይ እንታይ ይረብሑ ኢለ ይሓትት። ድልየቶም ይርብሑ። ንዓይ ዘገድሰኒ ኣነ ካብኦም እንታይ ይረብሕ እዩ። ስለዚ ውድብና፣ ማሕበርና፣ ሃገርና፣ ኣውራጃና፣ ማሕበርና እንተ ደኣ ካብቲ ሓደ ኣካል ትረብሕ ኮይና፣ ረብሓና ጥራሕ ኢና ንርኢ። እዚ ረብሓ እዚ ሃገራዊ ረብሓ ድዩ? ቀዳመይቲ ሕቶ። ናይ ህዝብና ረብሓ ድዩ? ካልኣይቲ ሕቶ። ምኽንያቱ ኣብቲ ዓላማ ናትካ ዝቐመጥካዮ ነጥብታት ኣሎ። ረብሓ ክትብል ከለኻ ስቕ ኢልካ ኣይኮንካን ረብሓ ትብል፣ ምስቲ ዓላማ ናትካ ዝኸይድ ረብሓ ማለት እየ። ስለዚ ካልኣይቲ ህዝቢ ኤርትራ ጥፊኣቶ ዘለኻ ረብሓ ትብል እያ። እንታይ ይብለካ? በዓል እከለ ዝርብሑ እንተ ደኣ ኮይኖም፣ ወላ ኣነ ኣይረባሕ፣ ኮፍ ኢልና ክልቴና ብማዕረ ኮይና ንረአ ይብለካ። እዚኣ ዘረባ ኣይኮነትን። ንምንታይ እንተልካኒ፣ ረብሓ ናትካ እንታይ ምዃኑ ስለ ዘይትፈልጥ። ስለዚ ካልኣይቲ ነብሰ ፍተሻ ዝብላ ኣነ፣ ወይ ነብሰ ግምገማ ዝብላ፣ በዓል መን እዮም መሻርኽተይ ኢልካ ክትሓትት ከለኻ፣ ኣነ ረብሓታት ናተይ እንታይ እዩ ትብል። እቲ ረብሓ ናትካ ምስ ፈለጥካ፣ እዚ ረብሓ ናተይ ምስ እከለ ውድብ ኣሎ ዶ? ምስ ጎረባብቲ ሃገራት እውን እንተ ኢልካ፣ ምስዚ ጎረቤት ሃገር እዚ ኣሎ ዶ ኢልካ ኢኻ ትሓትት። ኦፍ ኮርስ፣ እቲ ረብሓ ንብሎ ዘለና ስቕ ኢልካ ረብሓ ኣይኮነን። ሃገራዊ ረብሓ ክኸውን ኣለዎ፣ ህዝባዊ ረብሓ ክኸውን ኣለዎ። ንምሳሌ፣ ኣብ ስኒት ረብሓ ከመይ ጌርኩም ትገልጽዎ እንተ ደኣ ኢልካና፣ ዳሕራይ ኣብቲ ናይ መጨረሻ ክገልጾ እየ። ሓደ፣ ልኡላውነት ናይ ኤርትራ ምሕላው ቀዳመይቲ ረብሓ ናትና እያ። ካልኣይቲ ረብሓ ኢልና ንቆጽራ፣ ምስቲ ዓላማ ናትና ማለት እየ፣ ፍትሒ ንብላ እያ። ሳልሰይቲ ከኣ ባኒ ንብላ እያ፣ ወይ ከኣ ኤኮኖሚ ንብላ እያ። ስለዚ ረብሓታትና ኣብዘን ሰለስተ ዓላማ እዚኤን ጌርና ኢና ነቐምጥ። ስለዚ ነዘን ሰለስተ እዚኤን ክህበና ዝኽእል፣ ወይ ካብዘን ሰለስቲኤን ሓንቲኤን ክህበና ዝኽእል ሰብ እንድሕር ደኣ ረኺብና፣ ምስኡ ክንሻረኽ ንኽእል ኢና። እታ ቀዳምነት ንብላ ግን እቲኣ ቴሪቶሪያል ኢንተግሪቲ ንብላ፣ ልኡላውነት ናይ ሃገር ንብላ ግን ፈጺምና ዘይንጠዓዓላ ኢና። ሕጂ እንታይ ክብል ደልየሲ፣ ንስኻ እውን ክዝርዝራ እየ ከም መእተዊ ገይረ ዝህበካ ዘለኹ። ረብሓኻ ምፍላጥሲ ኣገዳሲ እዩ። ምኽንያቱ እዚ ረብሓሲስ ካብ መን እየ ዝረኽቦ ኢልካ ምእንቲ ክትፈልጥ፣ መሻርኽትኻ ምእንቲ ክትፈልጥ እየ ዝብል እሞ፣ ንዓኻ ክገድፈልካ ናስር፣ መእተዊ ክትከውን ኢለ እየ። እዋ፣ ና ጸገም የሎን። ኣይ ቲንክ ዳርጋ መብዛሕትኡ ገሊጽካ ኢኻ። ምናልባት ካብኡ ፍልይ ዝበለ ንእሽተይ ርእይቶ ክህብ ዘላ ኣነ እንታይ ይመስለካ? ረብሓኻ ክትፈልጥ መጀመርያ እቲ ጸገምካ ጽቡቕ ጌርካ ክትፈልጦ ኣለካ፣ which is ቁስልኻ ማለት እዩ። ሕጂ ንሕና ሒዝና ዘሎ ጸላኢ ቀሊል ጸላኢ ኣይኮነን፣ ዶክተር ኢብራሂም ስራጅ። ንሕና ሲ ግዳያት ናይ ሓደ ንፈላሊኻ ግዛእ ከም ቀንዲ መሳርሒ ዝጥቀም ስርዓት፣ እሞ ኸዓ ን1 ዓመት፣ ን2 ዓመት፣ ን10 ዓመት ዘይኮነ፣ ንልዕሊ 30 ዓመት ከምቲ ዝበለጸ መሳርሒኡ ክጥቀመሉ ዝጸንሐ ስርዓት እዩ ዘለና። ስለዚ ንሕና ኸዓ ከም ኣመንቲ ህዝቢ ማለት እዩ፣ ነዚ ስርዓት እዚ ኩሉ ዓይነት ሞኖፖሊ ክህልዎ ደፍቀድና ህዝቢ ብምዃንና፣ ኣብ ሰዓት እዚ ክሊር ዝኾነ ምሽ ኣለካ ጉዳይካ ንኻልኦት ኣውትሶርስ ክትገብር እንከለኻ፣ እሞ ኸዓ ንክንድዚ 3፣ 4፣ 10 ዓመታት ኩሉ ነገር ክጠፍኣካ፣ ክጽልምተካ ባህርያዊ እዩ። ሕጂ ነዚ ጸገምና እዚ መጀመርያ ክንፈልጦ ክንክእል ኣለና። ንሕና ብኣዝዮም ክትገልጾም ዘይትኽእል፣ ኣነ እዚ ናርሲስት እዩ ዝሓሸ ቃል ዝረኸብኩሎም ክሳብ ሕጂ ማለት እዩ። ብናርሲስት ዝኾኑ መራሕቲ ክንምራሕ ጸኒሕና ኣለና። ንነዊሕ እዩ ዝብለካ ዘለኹ፣ እዚ 10፣ 20 ዓመት፣ 30 ዓመት ገለ ኣይኮነን። እዚኦም ከኣ ብምስሎም ብዙሓት ኣራቢሖም፣ ብምስሎም ብዙሓት መራሕቲ ከምኦም ኣራቢሖም ኣብ ክልቲኡ ደንበ እየ ዝብለካ። ምናልባት እዚ ሕጂ ክትገልጸለይ ዝጸናሕካ ረብሓ ዘይፈልጥ ኤርትራዊ ኣሎ ኣይብልን ኣነ። ግደፍ ዶ ረብሓ ዘይፈልጥ፣ እዞም ኩሎም ጸላእቲ ናይ ኤርትራ ንብሎም ዘለና ንኤርትራ ዝጸልእ እውን የብሎምን። ንኤርትራ ይፈትውዋ እዮም፣ የፍቅርዋ እዮም። እንታይ እቲ ፀገም? እዚ ዓንተወይ ክትገልፆ ዝፀናሕካ ምዕብላል፣ ምድላእ፣ ናቶም ምግባር፣ ዘይምትእማን ምፍጣር ይሳት ገለ ተደይ ኮይኑ፣ I think ረብሕኡ ዳርጋ ዝጠፍኦ ሰብ የሎን ኢለ እየ ዝኣምን። ስለዚ ኣነ እቲ ቀንዲ ከም ፀገም ናህና ኢለ ዝሓስቦ እንታይ እዩ፣ ንኸይንሰርሕ ፀገም ኮይንና ዘሎ እዚ ዓይነት ባህሪ ዘለዎም ሰባት ካብዚ ዓይነት ባህሪ እዚ ተገላጊሎም፣ እዚ ሰዓራይን ተሰዓራይን ዘለዎ ቃልሲ ምክያድ ዘይኮነሲ፣ ሰዓራይን ተሰዓራይን ዘለዎ ቃልሲ ወላ እንተዓወትካዮ ሳስተይነብል ኣይኮነን። ሳስተይነብል ዝኸውን ነይሩ ተዝኸውን ኢሳያስ ዕዉት ምኾነ ነይሩ። ከም ኢሳያስ ሙሉእ ብሙሉእ ስልጣን ዝሓዘ፣ ከም ደገፍቱ ሙሉእ ሙሉእ ዝሓዙ ስልጣን የለውን። ግን ከም ኢሳያስ ከዓ ብስርሑ ዝጠዓስ ሰብ ኣሎ ኢለ ኣብ ህይወተይ ኣይኣምንን እየ ኣነ ክገርመካ። ኢሳያስ ድሕሪ ዓመት በሎ ድሕሪ 2 ዓመት ካብዛ ዓለም እዚኣ ዝዝከረላ ወላ ሓንቲ ብጀካ ሕማቕ ተለይ ኮይኑ ፅቡቕ የሎን። ከምኡ ከዓ ናይ ሰዓራይን ተሰዓራይን ፀወታ ዘካየደ የሎን። ስለዚ ኣነ ዝያዳ እንታይ ምበልኩ መስለካ፣ ኣብ ክንዲ ናይ ሰዓራይን ተሰዓራይን ፀወታ ከም ዘየርባሓና ፈሊጥና ስለ ዘለና ናይ ዊን ዊን ፀወታ ንሕናስ ኣነሲ ዱልዱል ዝኾነ እዚ ሕጂ ንዓይ መተፋንንተይ ኢለ ዝሓስቦ እንተ ኣሎ ኮይኑ፣ ንኣብነት ዳይቨርሲቲ ትብል ነርካ ሓንቲ ወይኖ፣ ብዳይቨርሲቲ ዓይኒ ተሪኢኻዮ ሲ ኩሎም እቶም መፈላለይና ኢልና ንሓስቦም መዐቀኒ ናይ ብዙሕነትና በሎ፣ ሃይማኖትና፣ ፖለቲካዊ ርድኢትና፣ ኣውራጃና፣ ዓሌትና በሎ፣ ቋንቋና በሎ፣ እዞም ኩሎም እዚኦም እዚ ክሳብ ሕጂ ክንከዶ ዝፀናሕና ኣካይዳና ሳላ እዚ ስርዓት እዚ ማለት እዩ፣ ከም መተፋነኒ፣ ከም መፈላለዪ፣ ሓደ ንሓደ ክስዕሮ ከም ዘለዎ ጥራሕ፣ በጀካ ኣብታ ናይ ደቂ ኣንስትዮ ትብል እዩ እቲ ሰብ ደሓን ዝሰማማዕ እምበር፣ ኣብቲ ካልእ ንዕኡ ከም መወዳድርቱ፣ ከም መተፋንንቱ፣ እሱ ዝሓለፈሉ ኤርትራ ንዕኡ ከዓ ከም ዘይሓልፈሉ ዓይነት ርድኢት ክንከይድ ስለ ዝፀናሕና፣ ካብ ከምዚ ዓይነት ናይ ሰዓራይን ተሰዓራይን ፖለቲካ ወፂና ናብ ብሓባር፣ ኣነሲ ዶክተር ኢብራሂም ዝሓልፈሉ ኤርትራ ንዓይ ከዓ መባልዕተይ እያ ዓይነት። ኣነስ እዞም ህዝቢ እዚኦም፣ እቶም እዞም ዝብሎም ኣነ ንኣብነት ኣውራጃ ተኮይኑ ሕማመይ፣ እዞም ኣውራጃ እዚኦም ምሳይ ክሓልፈሎም እንከሎ ጥራሕ እዩ ንዓይ ከዓ ዝያዳ ዝሓልፈለይ፣ መማልእቲ ኮይንና ክንሰርሓሉ ንኽእል ዓይነት ኢንቫይሮንመንት ምፍጣር እዩ እቲ ከም ቀንዲ ክስታይ ክኸውን ዝኽእል ኢለ ዝሓስብ። ምክንያቱ ኣብቲ ሰልፍ ክስታይ ክትብሎ ዝፀናሕካ ኣነ ኣይጠራጠርን እየ ሓቢቢ። እዚ ዳርጋ ዓሻ ዝበሃል ሰብ የሎን። ፅቡቅ ገይሩ ካልኩሌት ይገብር እዩ። ሰባት ምስ ስርዓት እዚ ነኺሶም ዝቃለሱ ዘለዉ፣ ናይ ሎም ሒዞሞ ዝኸዱ ዘለዉ ረብሓና ምስኡ እዩ ዘሎ ኢሎም ስለ ዝሓስቡ ጥራሕ እዩ። እቶም ንዕኡ ዝቃለስዎ ረብሓና ኣይኮነ ኢሎም ስለ ዝሓስብዎ ጥራሕ እዮም። እቶም ኣብ ሳይለንት ማጆሪቲ ንክኾኑ ወሲኖም ኣፎምን እግሮምን ሒዞም ዘለዉ ምናልባት እዛ ስታትስ ኮ ትሓይሽ ኢሎም ስለ ዝሓስቡ ጥራሕ እዩ። ስለዚ ኣብ ረብሓ ካልኩሌት ምግባር ዳርጋ ኩሉ ይገብር እዩ፣ ግን እቲ ዝገብሮ ካልኩሌሽን ግን ቁኑዕ ፎርሙላ ድዩ ኣይኮነን እዩ። ስለዚ ኣነ ብርድኢተይ እንታይ እየ ዝብል፣ ከምዚ ሕጂ ክብሎ ዝፀናሕኩ ካብዚ ናይ ዜሮ ሳም ጌም ዝበሃል ናይ ሰዓራይን ተሰዓራይን ዓይነት ጌም ወፂና ናብ ዊን ዊን፣ ኩላህና ብሓንሳብ ንምዕብለላ፣ ዱልዱል ኣስላማይ ዱልዱል ክርስትያን እንተ ደኣ ኣሎ ኮይኑ ኣብ ኤርትራ ብውሕዱ ብውሕዱ ንነብሱ ክከላኸል ይኽእል እዩ፣ ንቤተ ክርስትያኑ ክከላኸል ይኽእል እዩ፣ ንዓይ ከዓ ክዘርየለ እዩ፣ ኣይከኣለን ከዓ ክዓርቀኒ እዩ። ከምዚ ዓይነት ሰንቲመንት፣ ከምዚ ዓይነት ኣተሓሳስባ ዘለዎ ናይ ኣተሓሳስባ ሒዙ ዝመፀ ክልተ ሰለስተ ወላ ብዙሓት በሎም ብሓንሳብ ክሰርሑ ይኽእሉ እዮም። እቲ ሪያሊቲ ግን እንተ ደኣ ርኢናዮ ኣብ ሰዓት እዚ፣ ክገርመካ ኣብ ኩሉ ረአዮ። ንኣብነት ሲምፕል ኤግዛምፕልስ ክንወስድ ንኽእል ኢና። ኣብ ዳይቨርሲቲ መፂኻ ንኣብነት ዝኾነ ዓይነት ተበግሶ ይጅመር፣ ዳይቨርሲቲ ደይብላ ዓይነት ተበግሶ ከም ደይትዕወት እንዳፈለጥና እንከለና፣ ኣብ ክንዲ ንዓኣ ቁሩብ ግዜ ወሲድና ንስርሓላ፣ ብሃታ ሃታ ነቲ ዝተፈጥረ ዓብዪ ዕድል ኣብ ዋጋ ዕዳጋ ነእትዎ እሞ፣ እታ ንጀመርናያ ኣይትዕወትን፣ እቲ ክንገብሮ ዝግባኣና ዳይቨርሲቲ ኣይንገብርን፣ ኣብ መወዳእታ ብኸምኡ ትውዳእ ማለት እዩ። ምጻእ ኣብ ካልእ ኣብነት፣ ንኣብነት ማሕበራዊ ፍትሒ ዝበሃል ውሰድ ነው። ማሕበራዊ ፍትሒ ሲ፣ ማሕበራዊ ፍትሒ ኣብ ኤርትራስ ዘይኣምን ሰብ ኣሎ ኢለ ይሓስብን እየ። ወላ ካብ ኢሳያስ ጀሚርካ፣ ኢሳያስ ይዛረበካ እዩ። ኣነሲ ነቲ ውፁዕ፣ ነቲ ኣብ ሪሞት ኤርያ፣ ኣብ ቪለጅ፣ ኣብ ሃገረሰብ ዘሎ ኤሌክትሪክ ዘይብሉ፣ ገለ ዘይብሉ፣ ንዕኡ ቀዲመ ከማዕብል እሞ ደሓር ናብ ከተማ ክመፅእ ኢሉ እዩ ዝዛረበካ። ማሕበራዊ ፍትሒ ይገብር ኣለኹ እዩ ዝብለካ። እዚ ግን ነቲ ናቱ ዕድመ ንመናውሒ ከም ሜላ ዝጥቀመሉ ደኣ እምበረ የሎን፣ ብተግባር የሎን። ኤግዛምፕል ክበካ ክእል እየ። ኣብዚ ቀረባ ግዜ ዝገበሮ ኢንተርቪው ብዛዕባ ኤሌክትሪክ ሓይቶሞ፣ ናይ ኤሌክትሪክ ፀገም ከም ዘለዎ፣ እቲ ዝነበረ ኢንፍራስትራክቸር ናይ ኤሌክትሪክ ኣረጊት ከም ዝኾነ፣ ክቕይሮ ይሰርሕ ከም ዘሎ ይገልፅ እሞኒ፣ ኣብ መወዳእታ፣ እቲ ፀገም ግን ኣብዚ ይብለካ ኖ፣ እዞም ኤሌክትሪክ የብልናን ኢሎም ኮምፕሌን ዝገብሩ ዘለዉ፣ ሕጂ ዘማርሩ ዘለዉ፣ መብራህቲ ስኢኖም ዘይኮነስ ላፕታፖም ስለ ዝጠፍኣቶም ይብለካ ኖ። ሕጂ ላፕቶፖም ስለ ዝጠፍኣቶም እዮም ንላፕቶፕ፣ ንሕና ግን ንላፕቶፖም ንክውላዕ ዘይኮንና ሲ ነቶም መብራህቲ ስኢኖም ጸልሚትዎም ዘሎ ኢና ንቃለስ ዘለና ብለካ። ግን ኢሳያስ ዓሻ ኣይኮነን፣ ይፈልጥ እዩ ጽቡቅ ገይሩ። እታ ላፕቶፕ እንተ ጠፊኣ ኣላ ኮይና እታ መብራህቲ እውን ከም ትጠፍእ ይፈልጥ እዩ። ሓንቲ ጀነሬተር እያ ንክልቲአን ተካይዶም። ግን እንታይ እዩ ዝገብር ዘሎ? ነዚ ማሕበራዊ ሶሻል ጃስቲስ ዝበሃል ከም መሳርሒ ተጠቂሙ ንህዝቢ ኤርትራ ይፈላልዮ ማለት እዩ። The same ኣተሓሳስባ መጻ ኣብ ደለይቲ ፍትሒ። ደለይቲ ፍትሒ መጺኻ ንኣብነት ኤርትራ ናይ ማጆሪቲ ማይኖሪቲ ትበሃል ሃገር ኣይኮነትን ኢሉ እዩ ዝኣምን። ዝኾነ ኣነ ክሳብ ሕጂ ዝሰምዖ ደላይ ፍትሒ ማጆሪቲ ማይኖሪቲ ዝበሃል ሃገር ዘይብላ፣ ምክንያቱ ኣብ ኤርትራ ኩሉ ዝተሰወአ ህዝቢ ንሃይማኖቱ፣ ንኣውራጅኡ፣ ንዓዱ፣ ንቀቢልኡ፣ ንቋንቁኡ ተሰወአ የሎን። እንተ ደኣ ንኤርትራ እዩ ተሰዊኡ ይብለካ። ሕጂ ኣብ ገዝኡ ናይ ስዉእ ስእሊ ኣቐሚጡ፣ እዚ ሓወይ እዚ፣ እዚ ሓፍተይ እዚ፣ እዚ ኣደይ እዚ፣ እዚ ኣቦይ እዚ ንኤርትራ ዋጋ ዝኸፈለ ይብለካ። እንዘን ኣብቲ ባህርያቱ መጺኻ፣ ኣብቲ ናይ ብሓቂ ብተግባር ምስኡ ክትሰርሕ እንከለኻ ግን፣ እታ ኤርትራ ናይ ኩሉ ዘይኮነትሲ፣ ናይታ ንዕኡ ትብጽሖ፣ እሱ ሃይማኖታዊ ተኾይኑ ብሃይማኖቱ፣ ኣውራጃዊ ተኾይኑ ብኣውራጃዊ፣ ዓሌታዊ ተኾይኑ ብዓሌቱ ገይሩ ክሓስብ ኢኻ ትርኢኖ። ስለዚ ጠፊእዎ ኣይኮነን ሕጂ እቲ ዴፊኒሽን ናይ ማሕበራዊ ፍትሒ ማለት እንታይ ማለት ከም ዝኾነ። እቲ በቲ ሓደ ወገን ከዓ መፂኻ ከዓ ኖ ኤርትራ ናይቶም ማይኖሪቲ እምበር ናይታ ማጆሪቲ ኣይኮነትን፣ ማይኖሪቲ እዮም ገና ናፅነት ገና እቲኦም ማጆሪቲ ከምዚ እንዳበሉ ከለዉ ንሕና ኢና ተበጊስና፣ ስለዚ ኤርትራ ናይ ማይኖሪቲ ናይ ማጆሪቲ ሃገር ዘይኮነት ናይ ማይኖሪቲ ዘይኮነት ኢሉ ከዓ ይካትዓካ። እሱ እውን ጠፊእዎ ኣይኮነን፣ ይፈልጥ እዩ። ሓዉ ሓፍቱ ኣዲኡ ብረት ሒዞም ንሰውራ ክወፁ ከለዉ ኣንጊሆም ንናቱ ብሄር ንናቱ ዓሌት ገለ ኣይኮነን። ኣነ ኣብዛ መፅሓፍ ናይ ወዲ ዓዋተ ዝፀሓፋ መን እዩ ዝፀሓፋ መፅሓፍ ኣላ። ንኣብነት ሓንቲ ካብተን ኢንትረስቲንግ ስፒች ናይ ሓምድ እድሪስ ዓዋተ እንታይ እያ? ነቶም ምስኡ ዝነበሩ እንታይ እዩ ዝብሎም? ኣቱም ምሳይ ዘለኹም ኣብዚ እንተ ደኣ ንናትኩም ሃይማኖት፣ ንናትኩም ቀቢላ፣ ንናትኩም ገለ ንኸተሳስዩ ኮንኩም ኣብዚ ናተይ ኣብዚ ምሳና መፂኹም ዘለኹም ብእዋኑ ከለኹም ንገዛኹም ተተመለስኩም ይሕሸኩም። ምክንያቱ እዚ ንሃገረ ኤርትራ ኢሉ ዝተበገሰ ምንቅስቃስ እዩ ገለ እዩ ዝብል። ስለዚ ወላ እቲ ማጆሪቲ ኢሉ ክሌም ክገብር ዝደሊ፣ ወላ እቲ ናይ ማይኖሪቲ ኢሉ ክሌም ክገብር ዝደሊ ጠፊእዎ ኣይኮነን እቲ ካልኩሌሽን ወይ እቲ ረብሕኡ ኣበይ ከም ዘሎ። ወዲ ሓደ ኣውራጃ ኮይኑ እታ ሓንቲ ኣውራጃ ዘይብላ ኤርትራ ንዕኡ ወላ ሓንቲ ከም ዘይኮነት ይፈልጥ እዩ ጽቡቅ ገይሩ። ግን ኣንፎርቹኔትሊ እቲ ኢጎስ ኣሎ፣ እዚ ኢጎስ ኣሎ፣ ናብ ከምኡታት የምጻና ማለት እዩ። ካብኡ ክትከይድ ትኽእል ናብ ምጻእ ንኣብነት እንታይ ክብለካ እየ እዚ ኤርትራ ሲ ኣብ ኤርትራ ሲ ኤርትራስ ካብ ሃይማኖትን ፖለቲካን ሲ ኣብ ኤርትራ ክትሓወስ ዝደሊ ዝኾነ ይኹን እምነት ዘለዎ ኣብ ኤርትራ የሎን። ኣስላማይ ይኹን ክርስትያን ወላ ብሰንኪ እምነቱ እየ ዝብለካ ዘለኹ። ኣብ መስጊድ ሲ ብናይ ከምዚ ዓይነት መንግስቲ ገንዘብ ራን ክትኮነሉ ዝደሊ ኣስላማይ ኣሎ ኢለ ይሓስብን እየ ኣነ። ዘሴም ከዓ ኣብቲ ክርስትያን መፂኻ ከዓ ቤተ ክርስትያን ሲ ብናይ ከምዚ ዓይነት ሓደ ዘይቅዱስ ስርዓት ገንዘብ ትምወል ቤተ ክርስትያን ክትህልዎ ኣይደልይን እዩ። ሕጂ ኣብ ኣተሓሳስብኡ እንታይ ኣብ ድሌታቱ እንታይ እዩ ዝብለካ? መንግስትን ፖለቲካን በበይኑ ክኸውን ኣለዎ እዩ ክብለካ። ግን ኣብ ኣተሓሳስብኡ መፂኻ ግን ከምኡ ዓይነት ሰኩላር ሜንታሊቲ ኣሎ ዶ የሎን እንተ ኢልካኒ ዳርጋ የሎን እየ ክብለካ ዝኽእል። ንምንታይ እዩ ከዓ እቲ ከምኡ ዝኸውን ዘሎ? ሰባት ሰኩላር ኢና ይብሉ። ሰኩላር ክብል ከለኹ ከምዚ ናይ በዓል ፈረንሳ ናይ በዓል ገለ ማለት እውን ኣይኮንኩን። ሲምፕሊ ሃይማኖትን መንግስትን ፖለቲካን ሃይማኖትን ይፈላለ ምባል ጥራሕ እዩ። እቲ ህዝቢ ሃይማኖት ንበይኑ ይኽድ፣ መንግስቲ ከዓ ንበይኑ ይኽድ። ኣብቲ ናይ መንግስታዊ ስራሕ ጥራሕ ይተሓፀር ዝብል ርድኢት ነው። ግን እስከ ምፃእ ናብ ህዝቢ ያኒ ኣብ ዝኾነ ሕጂ ፖላራይዝ ዝገብሮ ነዚ ህዝብና ዝፈላለዩ ኣርእስትታት ምፃእ። እቶም ዘለውና ርእይቶ እንተ ደኣ ክንሪኦም ኮይና ወይ ብሃይማኖቱ ወይ ብኣውራጅኡ ወይ ብዓሌቱ ወይ ብቋንቁኡ ወይ ብገለ ሼፕ ዝኾነ ዓይነት ኣረኣእያ ኢኻ ትርኢ ነው። ንኣብነት ሲምፕል ኤግዛምፕል ምፃእ፣ ቋንቋ ዓረብ ውሰዶ ከም ኤግዛምፕል ነው። ቋንቋ ዓረብ ሓደ ካብቲ ንኤርትራውያን ፖላራይዝ ዝገብር ኣብ ሰዓት እዚ መን እዩ ኣይፈልጥን እየ፣ ግን ዘየርእስቲ እንከሎ ኣርእስቲ ኮይኑ ኣብ ማእከል ህዝብና ኣብ ሶሻል ሜድያ ድዩ ኣብ ገለ ፋሕ ብትን ዘእቱ ዘሎ እዩ። ሕጂ እሱ ሓደ ፀገም ኮይኑ ማለት እዩ ኣብቲ ህዝቢ ምምፃእ ነው። እቲ ህዝቢ ከዓ የእንግዶ ነዚ ዓይነት መፈላለዪ ነገር ነው። እዚ ሓደ ከምቲ ኣብ ስኒት እውን ተገሊፁ ዘሎ ሓደ ሰትል ዝኾነ ቀደም ማዕልቦ ዝተረኽበሉ ጉዳይ እዩ። ክፈላልየና እውን ኣይግባእን እዩ። ምስዚ ሕጂ ካብ ዓድና ዘህደመናን ኣብ ዓድና ንኸይንነብር ዝገበረና ዘሎ ኩሉ ዓይነት ፀገማት ዘራኽብ እውን የብሉን። ግን ሰባት የእንግድዎ። ምእንጋድ ከኣስ ኦኬ፣ ፀገም የብሉን። ሰባት ክሳብ ብምዕቡል ኣገባብ ክሳብ ዝዘተይሉ ግን መፂኻ ብኸመይ ኢና ንዝትየሉ እንተ ደኣ ኢልካ ግን እቲ ዘለና ኣረኣእያ ብዓይኒ ሃገር ኤርትራ እዚ ቋንቋ ዓረብ ኦፊሻል ላንጉጅ ናይ ኤርትራ እንተ ደኣ ኮይኑ እንታይ ረብሓ ኣለዎ፣ እንታይ ክሳራ ኣለዎ ኢሉ ዲስካስ ክገብር ኣይትርኢን ኢኻ። ኣብ ውሱናት እንተ ደይ ኮይኑ ኣብ ከም በዓል ስኒት ማለት እዩ። ኣብቲ ካልእ እንታይ ኢኻ ትርኢ? ንኤርትራ ከም መባኣሲ ኢኻ ትጥቀመላ፣ ከም ኣርእስቲ ኢኻ ትሕዛ እምበረይ እቲ ዘለካ ርድኢት ብዛዕባኡ በቲ ሃይማኖትካ ሼፕ ዝኾነ እዩ። ኣስላማይ ተኾንካ ኣስላም እንተ ደኣ ኣኪብካ ሕጂ ካብ ኣስላም ንዓረብ ናይ ኤርትራ ኦፊሻል ላንጉጅ ይኹን ዶ ኣይኹን እንተኢልካ ዳርጋ ኣይኹን ዝብለካ ኣይትረክብን ኢኻ። ኣብ ክርስትያን መፂኻ ይኹን ዶ ኣይኹን እንተኢልካ ከዓ ይኹን ዝብለካ ዳርጋ ኣይትረክብን ኢኻ። እቲ ማጆሪቲ እየ ዝብለካ ዘለኹ ነው። ሕጂ እዚ ጠፊእዎ ኣይኮነን ዓረብ ንኤርትራ ረብሓ ኣለዎ ዶ የብሉን ካልኩሌት ክገብር ግን በዞም ንብሎም ዘለና ኣዝዮም ፀበብቲ ዝኾኑ ስምዒታት እዚኦም ከዓ እቲ ኣብ ኤርትራ ዘሎ ስርዓት ነዚ ንዓና ንኽፈላልየና ኣበይ ከም ገይሩ ከም ዝፈላልየና ፈሊጡ ንነዊሕ ንነዊሕ ክጥቀመሎም ዝፀንሐ ስለ ዝኾነ ነዞም ቀንዲ ኢሹስ እዚኦም ልክዕ ከምዚ ስኒት ትገብሮ ዘላ ማለት እዩ። ስኒት ዝገበረቶ ኩሉ ከምዚ ናይ ስፕሬድ ኢፌክት ሃልይዎ ናብ ኩሎም ፋሕ ክብል ናብ ኩሎም ውድባት ፋሕ ኢሉ ክዝረበሉ ኣለዎ ኢለ እየ ዝሓስብ። ኣብ መወዳእታ ኣብቲ ዓንተወይ ንስኻ ዝገለፅካዮ መብዛሕትኡ ዳርጋ ኩሉ እቲ ክትብሎ ዝፀናሕካ ዓንተወይ ማለት እዩ። ዳርጋ ሰባት ብሓባር ንሰርሕ ኣለና ኢሎም ዝገብርዎ ነገራት እዩ ገርመካ። እቲ ፍልልዩ ኣብ መንጎ እቲ ናይ ጋንታ ስራሕን ናይ ጉጅለ ስራሕን እዩ። እዞም ኩሎም ክትብሎም ዝፀናሕካ ናይ ጉጅለ ዓይነት ኣሰራርሓ እዮም። ሰባት ብጉጅለ ክጥርነፉ ከለዉ ተኣማንነቶም ኣብ ክንዲ ነታ ሃገር ዝኸውን፣ ተኣማንነቶም ኣብ ክንዲ ነታ ናይ ሓባር ብሓንሳብ ንውንና ክንዲ ዝኸውን ነተን ንኣሽቱ ንኣሽቱ ጉጅለታት ምዃን ይመርፁ እሞኒ ሓደ ኣብ ከምኡ ዓይነት ፀበብቲ ፀበብቲ ተሓፂሮም ይነብሩ። ካልኣይ ከዓ እዚ ኣብ ኤርትራ ዘሎ ስርዓት ዕድሚኡ ይናዋሕ። ሎሚ ህግደፍ ኣበይ እዩ ተዓቂቡ ዘሎ? መዕቆቢ ናይ ህግደፍ ኣበይ እዩ እንተ ደኣ ኢልካኒ ኣብ ኣስመራ ይኮነ ኣብ ዓዲ ሓሎ ይኮነ ግን ኣብዘን ንሕና ከም ጉጅለ ኢልና ንሓስበን መእከቢ ናይ ብዙሕነትና እሞ ከዓ ንበይንና ጥራሕ ንእከበለን ማለት እዩ። ብዓሌትና ድዩ ብኣውራጃና ድዩ ብሃይማኖትና ድዩ ብቀቢልናና ድዩ whatever that ወላ ብፖለቲካዊ ኣረኣእያና ድዩ እንታይ ኣብአን እዩ ተዓቂቡ ዘሎ። ስለዚ እተን ፐርፌክት መዕቆቢ ናሃቶም እዮም። ስለዚ ኣነ እቲ ቀንዲ ክኸውን ዘለዎ ኢለ ዝሓስብ ኣብዚ ብሓባር ክንሰርሕ ክብል ከለኹ ካብዚ ናይ ጉጅለ ኣተሓሳስባ ካብዘን ነዘን ሃዳሙ እዚአን ኣፍሪስና ከመይ ጌርና ናይ ኩለና ብዓይኒ ኤርትራ ክሓስብ ዝኽእል ዓይነት ምጥርናፍን ኣሰራርሓን ከመይ ጌርና ክንገብር ኣለና ኣብ ዝብል ከድህብ እዩ ደስ ዝብለኒ። ናብታ ትቕፅል ምናልባት ክንሓልፍ ንኽእል እንተ ደኣ መሊሰ ኣለኹ ኮይነ። ሕራይ፣ ሓንቲ ኣብዚኣ ክልተ ነጥቢ ከብለካ እየ። ምናልባት እቲኣ እንታይ ኢልካኒ፣ ናርሲስት ሊደርስ ኢልካኒ። ብትግርኛ ደልየላ ስኢነላ። ስለዚ ናርሲስት። ናርሲስት ሊደርስ ክትብል ከለኻ እንታይ ማለትካ እዩ? ብተራኻ ዘቐመጥካዮ ኣሎ ዲኸ? ናርሲስት እንተ ደኣ ኮይኖም እቶም መራሕቲ ሲ እንታይ እንታይ እዮም ደርእዩ ምእንቲ ክንፈልጥ ኣብ ደላይ ክህሉ ስለ ዝኽእል ኣብቲ ስርዓት ጥራይ ኣይኮነን። ስለዚ እንተ ደኣ ሊስት ኣለውኻ ኮይኖም ሓደ ሰለስተ ኣርባዕተ ኢልካ ክትገልፆም ፈለማ ንገረና። ናርሲስት ዝበሃሉ ብትግርኛ እንታይ ማለት እዩ? እንተ ደኣ ኣለካ ኮይኑ ድማ ቁፅሪ 1 ቁፅሪ 2 ቁፅሪ 3 ኢልካ ንገረና። ድሕሪኣ ክሓተካ። ያ ፅቡቅ ኣላ። ወል ናርሲስት ክገርመካ ኣና ብኖርማሊ ብካልቸራሊ ማለት እዩ ኣረ ነው ክገርመካ ሲ ምሸት ሕፅር ኣቢለ ትማሊ ምሸት ምስ ጓለይ ይዛረብ ነይረ ሲ ሕጂ ሳምቲንግ ሓይታሃኒ ሲ ሰሪሕኪ ረኸቢ ኢለ እያ ነው። ሰሪሕኪ ረኸቢ ገንዘብ ሓይታሃኒ ንእሽተይ ቆልዓ ጓል 12 ዓመት እያ ነው። ገንዘብ ሓይታሃኒ ሲ ሕጂ ነው ብጥርሑ ዝበሃል ነገር የለዎን ሰሪሕኪ ረኸቢ ኢለ እያ። እሞ ስራሕ ሃበኒ ኢላሃኒ። ኦኬ መፅሓፍ ጀምሪ ኢለ እያ ነው። እንታይ ክፅሕፍ ኢላሃኒ። ሕራይ ፅቡቅ I'm gonna write article ኢላሃኒ። ሕጂ ፀሓፊ ኦኬ ኢለ እያ። እንታይ ኢላሃኒ? Why, just write an article why you think ኢሳያስ is a narcissist ኢለ እያ። ኮፍ ኢለ ከለኹ ሰለስተ ሜንሽን ገይራ ሃለይ ከይንበበት ከይበለት። ብትግርኛ ንገረኒ እንታይ ማለት? እወ ሕጂ ክገርመካ እታ ፍልልይ ኣብዚኣ ሕጂ ቆልዓ ኣብዛ ዓዲ ምስኡ ሒዝዎ ናርሲስት ከም ዘሎ እንዳፈለጠ ዝዓበየ ቆልዓ ሲ ንናርሲስት መዕቆቢ ክኸውን ኣይክእልን እዩ። ሕጂ ንሕና ናርሲስት እንታይ እዩ ኣይንፈልጦና ወላ ኣነ ሲ ኣንቢበ ድመፃኽዎ እየ ሕጂ ክነግረካ ማለት እዩ። ሕጂ እቲ ሓደ ካብቲ ተፃወቱልና ከምዚኦም ዓይነት ናርሲስት ሰባት እንታይ እዮም? እቲ ባህርያቶም ኣቐዲምና ፈሊጥናዮ ስለ ዘይፀናሕና ክፃወቱልና ፀኒሖም እዮም። ናርሲስት ክገርመካ ኤግዛክትሊ ኢሳያስ ማለት እዩ። ናርሲስት ማለት እዞም ኣብ ደለይቲ ፍትሒ ኮይኖም ንደለይቲ ፍትሒ ኣብ ክንዲ ነቲ ኣብ ኤርትራ ዘሎ ስርዓት ዝቃለሱ 90 ካብ 100 ካብ ግዜኦም I can say 100% ክብለካ ክእል እየ ግን 100 ካብ 100 ክብለካ ክእል እየ ግን 99 ካብ ግዜኦም ኣንፃር ከምኦም ደለይቲ ፍትሒ ክሃድኑ ዝውዕሉ ሃደንቲ ኤርትራውያን እዮም ኢንጀነራል። ሕጂ እቲ ባህርያት ናይ ናርሲስ እንታይ እዩ? ናርሲስ መጀመርያ በጀክኡ እዛ ሃገር እዚኣ ካልእ ዘለዎ ኮይኑ ኣይስምዖን እዩ። ኢሳያስ ሓሚሙኒ፣ ኣነነት እዩ ብትግርኛ፣ ብዲክሽነሪ ናይ ትግርኛ ባይዘወይ ናርሲስ ማለት ኣነነት እዮም ዝብልዎ፣ ግን ኪኖ ኣነነት እዩ። ኣይ ቲንክ እቲ ቃላት ስለተሳእነ እዩ፣ ሞር ካብ ብቃላት ብተግባሮም ክትገልፆ እዩ ዝቐልል። ኣነነት ክገርመካ፣ በጀክኡ እዛ ሃገር እዚኣ ካልእ ዘይብላ፣ እሱ እንተ ደኣ ከይዱ ከዓ እታ ሃገር ምስኡ ትኸይድ። እዚ ካብቲ ዝለዓለ እየ ዝጅምር ዘለኹ ማለት እዩ፣ ከም መራሒ፣ ከም ፖለቲሽን። ኢሳያስ ሓሚሙ ንእስራኤል ምስ ከደ፣ ዓላ ዓብዱ ኣብ ኢንተርቪው ገይሩሉ ምስ ተመለሰ ማለት እዩ፣ ኢልዎ ኢትዮጵያውያን ሲ፣ ኢሳያስ ስለ ዝሓመመ ስለ ዝሞተ ሲ ድሕሪ ሕጂ ኤርትራውያን እቲ ናይ ኤርትራ ናይ ናፅነት ሕቶኦም ገዲፎም ሲ ናባና ክሕወሱ እዮም ኢልዎም። ከምኡ ኢሎም ዝፅሕፉ ነይሮም ጋዜጣታት ናይ ኢትዮጵያ ኣብቲ ኢሳያስ ዝሓመመሉ ንእስራኤል ዝኸደሉ ግዜ። ሕጂ ዓላ ዓብዱ ናይ ብሓቂ ተሰሚዕዎ፣ ከምኡ ተሰሚዕዎ፣ ከምኡ ተሰሚዕዎ ናይ ብሓቂ ንኢሳያስ ኢንተርቪው ገይሩሉ ኣብ ሕውየት መፅሄት ማለት እዩ ሽዑ። ሕጂ ስማዕ እንዶ ኣያ ኢሳያስ ዓይነት ሕቶ ሓይትዎ፣ ኣምሓሩስ ኢትዮጵያውያን ሲ ከምዚ ክፅሕፉ ቆኒዮም ሓቆም ድዮም? ተሞይትካ ሰብ የብልናን ድዩ ኢሎሞ ኢልዎ። ሕጂ እንታይ ኢሉ መሊስሉ መስለካ? ቲፒካል ናይ ናርሲስት መልሲ እዚ። እወ እቲ ስክፍታ ኣብ ቦትኡ ኮይኑ እዚ ንኸይመፅእ ምእንቲ ቆልዑ ንደገ ንሰድድ ኣለና ንምህር ኢልዎ። መተካእታ ንዓና ዝኾኑ ማለት እዩ። ሕጂ ክልተ ነገር ኢኻ ትርኢ። ሓደ ዓላ ዓብዱ ባዕሉ በጀካ ኢሳያስ ካልእ ከም ዘይብሉ በቃ ናይ ብሓቂ ገዚእዎ እቲ ኢትዮጵያውያን ዝብልዎ ዝነበሩ። እዚ እቲ ቀዳማይ እዩ። እቲ ካልኣይ ኢሳያስ ኩሎም ቶም ምስኡ ዘለዉ መቃልስቱ ዕድሚኦም ሙሉእ ምስኡ ዝነበሩ ክትክእዎ ከም ዘይክእሉ ንዕኡ መተካእታ ዝኾኑ ባዕሉ ንደገ ሰዲዱ የምህር ከም ዘሎ ንዕኦም ከም ሰብ ኣይሓስቦም እዩ ክገርመካ። ቲፒካል ናርሲስ ከምኡ እዩ ዝሓስብ። ምፃእ ናብ ደለይቲ ፍትሒ ምፃእ፣ ኣብ ደለይቲ ፍትሒ ምፃእ ንነብሶም ባዕሎም ሰልፍ ኤሌክትድ ኮይኖም ነንዝተበገሰ ደላይ ፍትሒ፣ ነንዝተበገሰ ርእሱ ዘቕንዐ ደላይ ፍትሒ ክሃድኑ ዝውዕሉ 99 ሚእታዊ ካብ ደላይ ፍትሒ ንዕኦም ደጊፉ ዓዲ ከእትዎም ዝቃለስ ዘሎ ዝመስሎም ሓደ ካብዞም 99 እንተ ደኣ ፈትለኽ ኢልዎም ዝፅልምቶም ሰባት ኣለዉ። ንደለይቲ ፍትሒ በብዝኸድዎ ክሳይ ዝገብሩ ማለት እዩ። እዚ እዚኣ ጠጠው ከብለካ እየ ናስር፣ ብጣዕሚ ስሒባትኒ ኣላ እዚኣ ታሽሙ እዚኣ። ክንቅፅላ ኢና ድሕሪ ዕረፍቲ፣ ናይ ዕረፍቲ ሰዓት ኣለና። ሕዛ ኢኻ ክትቅፅላ ኢኻ። ንምንታይ ኢና ጠጠው ኣቢልናያ ዘለና? ናርሲስት ማለት ሲ ኣነነት እዩ ኢኻ ትብል ዘለኻ። ስለዚ ክንቅፅላ ኢና ፀኒሕና። የቐንየልና። ሰማማዕ ንኽርብ ግዜና ኣይኮና ነበርቲ። ሞቲና ኣይሎም ኣይፅባሕ ኣብ ሓመድ በለይቲ። ሰማማዕ ንኽርብ ግዜና ኣይኮና ነበርቲ። ሞቲና ኣይሎም ኣይፅባሕ ኣብ ሓመድ በለይቲ። ተፋቒርና ንንበር ሓቢርና ንዘቲ። ሓላፋይ ኮይኑ ናይዛ ዓለም ሃብቲ። ሓላፋይ ኮይኑ ናይዛ ዓለም ሃብቲ። ንሓውና ንርዳእ፣ ትእዛዝ ኣምላኽ ነኽብር። ሽም ተረፋይ ብልዒ ሓላፋይ እዩ፣ ኣመና ኣይንሰስዕ። ንሓውና ንርዳእ፣ ትእዛዝ ኣምላኽ ነኽብር። ሽም ተረፋይ ብልዒ ሓላፋይ እዩ፣ ኣመና ኣይንሰስዕ። ስጋና ሰቢሑ መልክዕና ተቐይሐ፣ ሞት ኣሎ ዘይተርፍ ካብ ቅድም ዝጸንሐ።